በስመ ስላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላክ ምስ ኩላትኩም ይኹን። ስድራ እግዚአብሔር አምላክ ከመይ ውዒልኩም? አነ እግዚአብሔር ይመስገን። ክብሪ ይስፋሕ መድኃኔዓለም አቦይ አሜን። ወላዲተ አምላክ አንደበት ኩነኒ ቅዱስ ሚካኤለይ ገብርኤለይ ብየማነይ ብጸጋመይ ይቁምለይ። መስከረም ዝንበብ ዝጽልእ ናይ ዕለት ስንክሳር ዘወርሃ መስከረም ዕለት 4 ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ። ሓለዋን ጸሎትን ናይ ቅዱሳን ደሞ ይረክብ። ዝክረ ጻድቅ ለዓለም ይሄሉ ዝኽሪ ናይ ጻድቅ ንሓለም እዩ ዝነብር። ካብ ኩሉ ክፉእ ዘበለ ክድሕኑ ንቅዱሳን ተማሕፀኑ ኣሜን። እንኳዕ ናብ ነቢ ቅዱስ ኢያሱን ናብ ቅዱስ ወንጌላዊ ቅዱስ ዮሃንስን ዓመታዊ በዓል ብሰላም ኣብጽሐና ኣሜን። ኣባ መቃርስ በዛ ዕለት መስከረም 4 በዛ ዕለት ድማ ቅዱስ ኣቦ ናይ እስክንድርያ ሊቀ ጳጳሳት ኣባ መቃርስ ሓረፈ። ንሱ ድማ ምስ ኣቦታት ሊቃነ ጳጳሳት ዝተቖጽረ እዩ። ኣሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ኣባ መቃርስ እዚ ኣቦ ካብ ንእስነቱ ጀሚሩ ብገድሊ ዝተጸምደ ኾነ። ናይ ምንኩስና ልብሲ ክለብስ ስለ ዝፈተወ ድማ ናብ ገዳማ ኣስቄጥስ ከደ። ኣብኡ ድማ ኣብ ናይ መጀመርታ ኣብ ናይ ኣባ መቃርስ ቤተ ክርስቲያን መነኮሰ። ኣብ ምንኩስና ኮይኑ ድማ ዓብይ ተጋድሎ ተጋደለ። ንሱ ድማ ኩሉ ግዜ መጻሕፍቲ ዘንብብን ትርጓሜኦም ዘረድእን ስለ ዝኾነ ብትርፋቱ ስራሕ ልዕል ኣብ ዝበለ ግዜ ቅሽና ተሾመ። ቅድሚኡ ዝነበረ ሊቀ ጳጳሳት ኣባ ሚካኤል ኣብ ዝዓረፈ ግዜ ድማ ኤጲስቆጶሳት ናብ ገዳማ ኣስቄጥስ ከዱ። ምስኦም ድማ ሃይማኖቶም ዝቐንዐ ብዙሓት ፈላጣት ካህናት ነበሩ እሞ ኣብ ገዳማ ኣስቄጥስ ምስ ዝነበሩ ዓበይቲ መነኮሳት ኣኼባ ገይሮም ነዛ ዝኸበረት ሹመት ዝግባእ ሰብ እንዳመርመሩ መዓልትታት ተቐመጡ። ድሕሪኡ ዝሓሸ ነዛ ዝኸበረት ሹመት ዝግባእ ንኣባ መቃርስ ረኺቦም ሊቀ ጵጵስና ምእንቲ ክሸምዎ ኩሎም ብሓንቲ ምኽሪ ተሰማምዑ። ስለ ትሩፋቱን ስለ ተጋድልኡን ኣብ ገዳማ ኣስቄጥስ ዝነበሩ ብዙሓት መነኮሳት ምስክር ስለ ዝኾኑ ሒዞሞ ምእንቲ ክኸዱ ብዘይ ፍቓዱ ሒዞም ኣሰርዎ። ንሱ ግን ከምዚ እንዳበለ ይበክ ነበረ። ኣነ ነዛ ዝኸበረት ሹመት ዘይግባእ እየ። ኣደይ 2 ሰብኡት ተመርዕያ ስለ ዝነበረት ነዚ ዝበለ ምእንቲ ክገድፍዎ እምበር ኣዲኡ ግን ብሓደ ሰብኣይ ጥራይ እያ ዝነበረት። ካልእ ዘይትፈልጥ ንጽህቲ ከም ዝኾነት ስለኣ ብዙሓት ምስክር ኮይኖም እዮም። ስለዚ ድማ ነዚ ዝተዛረቦ ምኽንያት ኣይተቐበልዎን። ድሕሪኡ ናብ እስክንድርያ ወሲዶም ሊቀ ጵጵስና ሸምዎ። ድሕሪኡ ድማ ናብ ምስር ኣውፂኦም ኣብ መቃልዓ እትበሃል ኣብ ናይ ኣምላኽ ዝወለደት ቅድስት ድንግል ማርያም ቤተ ክርስቲያን ናይ ሹመት ደብዳቤ ብዮናኒ ብቅብጥ ብዓረብ ቋንቋ ተነበበት። ድሕሪኡ ኣብ ናይ ሹመት ወርሓት ጽቡቕ ስራሕ ትሩፋትን ተጋድልኡን ኣብዚሑ ዝሰርሕ ኮነ። ኩሉ ግዜ ድማ ንህዝቡ ንእግዚአብሔር ምእንቲ ክፈርሑ ይምህሮም ስለ ዝነበረ ስለ ድሕነት እውን ነፍሶም ድማ ይግስጾም ነበረ። ኣብ ናይ ሹመቱ ወርሓት ድማ ካብ ናይ ባዕሉ ካብ ዝግብኦ ካብ ግብሩ ንቤተ ክርስቲያን ይህብ። ንድኻታትን ንዝተሸገሩን ይምጽውት እምበር ካብ ናይ ቤተ ክርስቲያን ገንዘብ ሓንቲ እኳ ኣይወስድን። ኣብ ሹመቱ 27 ዓመታት ነቢሩ። ንእግዚአብሔር ድማ ብሰናይ ቃል ኣገልጊሉ ደስ ኣቢልዎ ብሰላም ብፍቕሪ ከሎ ዓረፈ። ንእግዚአብሔር ኣምላኽና ምስጋና ይኹን። ንዕና ድማ በዞም ሎማዓንቲ ዝውዕሉ ቅዱሳን ጸሎቶም ይምሓረና ኣሜን ለይኩን። ከምኡውን ቅዱስ ኢያሱ ነቢ መስፍን። እዚ ቅዱስ ዝተወልደ ኣብ ምድረ ግብፂ ኣብ ባርነት ኣብ ዝነበርሉ እስራኤላውያን ክኸውን ከሎ ዝቐደመ ስሙ ኣውሴ ይበሃል ነበረ። ኣብቲ ዘመን እግዚአብሔር ንህዝቡ ድሕሪ 215 ዓመታት ካብ ባርነት ከውፅኦም ዝተቃረበሉ ስለ ዝኾነ ሊቀ ነቢያት ሙሴ ካብ ምድያም ምስ ተመልሰ ካብ ዝመረጾም ተኸተልቱ ቀንዲ ቅዱስ ኢያሱ ነበረ። እስራኤል ካብ ባርነት ክወፁ ከለዉ ሙሴ ወዲ 80 ዓመት ኢያሱ ድማ ወዲ 40 ዓመት ነበረ። እቶም ህዝቢ ግን ተረርቲ ልቢ ስለ ዝነበሩ ን40 መዓልቲ ዝተሓሰበሎም መንገዲ 40 ዓመት ከም ዝኸውን ገበሩ።
በዚ ጊዜ ድማ ቅዱስ ኢያሱ ካብ መምህሩ ካብ ሙሴ ካብ ህዝቡን ኣይተፈለየን። ንአውሴ ወይከዓ ኢያሱ ኢሉ ስም ዝቐየረሉ ሙሴ ክኸውን እንከሎ ብፍቓድ እግዚኣብሔር እዩ። ኢያሱ ማለት መድሓኒት ማለት እዩ። መጀመርያ አውሴ እዩ ነይሩ ስሙ ማለት እዩ። ነዚ ድማ ምክንያት ኣሎ። ሓደ ንግዚኡ ንአማሌቃውያን ስዒሩ ንህዝቡ አድሒኑ ምድረ ርስቲ ስለ ዘውረሰ እዩ። ካልኣይ ፍጻሜኡ ግን ንናይ ጎይታናን ኣምልኽናን መድሓኒናን ኢየሱስ ክርስቶስ ምሳሌ ንክኸውን እዩ። ቅዱስ ኢያሱ ኣብ በረኻ ን40 ዘመናት ንእግዚኣብሔር ኣምልኾ ንሊቀ ነቢያት ተኣዘዞ ኣገልገሎ። ንእስራኤል ድማ ናይ ጾረ ሓለቓ ኮይኑ ካብ ናይ ኣሕዛብ ኢድ ኣድሓኖም። በዚ ምክንያት ብእግዚኣብሔርን ብህዝቡን ሞገስ ረኸበ። ቅዱስ ሙሴ ኣብ ደብረ ናባው ኣብ ዝዓረፈ ጊዜ ህዝቡን ካህናትን ታቦተ ጽዮን ተረከበ። ኣብዚ ጊዜ ዕድሚኡ ናብ 80 ይቃረብ ነበረ። እግዚአብሔር ድማ ንኢያሱ ምሳኻ እየ ኢሉ ኣብ ልዕሊ ህዝቡ ነቢይን መስፍንን ኣመሓዳሪ ንኽኸውን ሸሞ። ቅዱስ ኢያሱ ድማ ስለቲ ልኢኹ ንባሕሪ ዮርዳኖስ ከፊሉ ንህዝቡ ኣሳጊሩ ናይ ኢያሪኮ ቀጽሪ 7 ጊዜ ዘይሩ ብሓይሊ እግዚአብሔር ኣፍሪሱ ናይ ኢያሪኮ ነገሥታት ኣጥፊኡ ንህዝቡ ምድረ ርስቲ ኣውረሰ። ናይ ገባኦን ሰባት ኣድሕነና ኢሎም ኣብ ዝለኣኸሉ ጊዜ ንነገስተ አሞሬዎንን ምእንቲ ክዋጋእ ቅዱስ ኢያሱ መጸ። እቶም ግሩማት ነገስታት ብናይ ፈጣሪኡ ሓይሊ ብጾርን ብተኣምራትን ስዒሩ ናይ እግዚአብሔር ስም ኣኽበረ። በታ ዕለት እውን ን12 ነገደ እስራኤል ርስቲ ከካፍል ከሎ ንፀሓይ ብገባዖን ንወርሒ ድማ ብቆላተ ብኤሎም ሸለቆ ኣቆመ። ኣህጉራት ምስካይ ወይ ከዓ ናይ መማህፀኒ ከተማታት ፈለየ። ነቢይን መስፍንን ኮይኑ ህዝቡ ን40 ዓመታት ኣገልገለ። ኣብ መጨረሻ ድማ ንህዝቡ ከምዚ በሎም፣ ኣነን ቤተይን ንእግዚአብሔር ኢና ነምልኽ። ኣብ ኢያሱ ምዕራፍ 24 ንስኹም ከ በሎም። ንሶም ድማ ንሕና እውን ከመኻ ኢና በልዎ። ነዚ ምልክት ምእንቲ ክኸውን ድማ 3 ገጽ ዘለዋ ሓወልቲ ኣብ ማእኸሎም ኣቆመ። ንሳ ድማ ናይ ቅድስተ ቅዱሳን ንጽሕተ ንጹሃን ድንግል ማርያም ምሳሌ እያ። እታ ሓወልቲ 3 ገጽ ከም ዘለዋ እመቤትና እውን ብ3 ወገን ብነፍሲ ብስጋ ብልቦና ድንግል እያ፣ ንጽሕት እያ። ከምኡ እውን ብ3 ወገን ካብ ሓልዮ ካብ ነቢብ ካብ ገቢር ሓጢኣት ንጽሕቲ ብርለ እያ። እዚ እዩ ኣብ ባህር ያቆስ ሓወልተ ስምዕ ዘኢያሱ ናይ ኢያሱ ናይ ምስክር ሓወልቲ ንስኺ ኢኺ ክብል ዘመስገና። ዓብይ ነቢ ኢያሱ ካብ ግብፂ ካብ ዝወፁ ኣብ 80 ዓመት ካብ ዝውለድ ድማ ኣብ 120 ዓመቱ መጽሓፍ ቅዱስ ኣብ 110 ዓመቱ ይብል። ኣብ ማእኸል ወገናቱ ዓሪፉ ኣብ ናይ ያዕቆብ መቃብር ተቐብረ። እስራኤል ድማ ን30 መዓልቲ በኸይሉ። ቅዱስ ዮሐንስ ወንጌላዊ በረኸትን ረድኤትን ናይ ቅዱስ ኢያሱ ወይ ከዓ ኣውሴ ይሕደረና ኣሜን። ከምኡውን ቅዱስ ዮሐንስ ወንጌላዊ ኣምላኽናን ጎይታናን መድሓኒናን ኢየሱስ ክርስቶስ ኣብ ቅዱስ ወንጌሉ ከም ዝነገረና ኣብ መንግስተ ሰማያት ዓብይ ሰብ ወንጌላዊ ዮሐንስ ጥራይ እዩ። እዚ ቅዱስ ሐዋርያ ካብ ዘብዴዎስን ካብ ማርያም ባውፍልያ ተወሊዱ ኣብ ከባቢ ገሊላ ዓበየ። ገና ኣብ ጉብዝናኡ ንመድኃኔ ዓለም ተኸቲሉ እዩ። ቅዱስ ዮሐንስ ንጎይታ ቅድሚ ኩሎም ሐዋርያት ተኸቲልዎ እዩ። ብዋላ ሓንቲ ምኽንያት ድማ ካብ ጎኒ ጎይታ ኣይፍለን ነበረ። ስለ ንጽህናኡን ጽቡቕ ናይ ፍቕሪ ሕልናኡን ህፃን ከሎ ብኣሕዋቱ ሐዋርያት ሞጎስ ከፍ ዝበለ እዩ። ንጎይታና ስጋዊ ግብረ መስቀሉ ብምኽታሉ ንድንግል እመቤትና ተቐቢሉ እዩ። ምስ እመቤትና ድማ 15 ዓመታት ተቐሚጡ መዝገበ ምስጢር ኮነ። ኣሸንኳይዶ ካብ ደቂ ሰብ ካብ ልዑላን መላእኽቲ ከማን መዓርጉ ዝዓበየ ኮነ። ሰብ እንተበቕዐ ንመላእኽቲ ክርኢ ይከኣለ እዩ። ንቅዱስ ዮሐንስ ግን መላእኽቲ ክርእይዎ ይኸብዶም እዩ። ካብ ወገን ፍጥረት ድሕሪ ኣደ ብርሃን ወላዲተ ኣምላክ ቅድስት ድንግል ማርያም ኣዴና ቀጺሉ ክቡር ንሱ እዩ። እዚ ቅዱስ ድሕሪ ናይ ጎይታና ዕርገት ን70 ዓመታት ኣብዛ ዓለም ክነብር ከሎ ዝበዝሐ ጊዜኡ ዘሕለፎ ኣብ ኤፌሶን ኣከባቢ እዩ። ነቶም ህዝቢ
ናብ ክርስትና ምምጻእ ብኣፉን ብመልሓሱን ብመጽሓፉን ደኺሙ እዩ። 3 ምልክታት ራእይን ወንጌልን ጽሒፉሎም እዩ። ህይወት ስለ ዝሰበኸሎም ንሶም ግን ብዙሕ ኣሳቀዮሞ እዮም። ካብ እሳት ስጋብ ስሕለት ስጋብ መጋዝ እውን ኣብ እርግናኡ ወሪድዎ እዩ። ንሱ ግን ብትዕግሱ ገንዘቡ ገይርዎም እዩ። ኣዴና ቤተ ክርስቲያን ንቅዱስ ዮሃንስ ክትጽውዖ ከላ ከምዚ ኢላ እያ ትጽውዖ። ወንጌላዊ፣ ሃዋርያ፣ ሰማዕት ዘእንበለ ደም፣ ኣቡ ቀለምሲስ፣ ምስጢራት ዝረአየ፣ ታኦሎጎስ፣ ነባቤ መለኮት፣ ወልደ ነጎድጓድ፣ ደቀ መለኮት ወምስጢር፣ ፍቁረ እግዚእ፣ ርእሰ ደናግል፣ ናይ ደናግል ሓለቓ፣ ቁጽረ ገጽ፣ ዘረፈ ቀውስተ ህጽኑ ለኢየሱስ፣ ኣብ ጎኒ ጎይታ ዝቕመጥ፣ ንስር ሰራሪ፣ ልዑለ ስብከት፣ ምድራዊው መልአክ፣ ዓምደ ብርሃን፣ ሃዋርያ ትንቢት፣ ቀርነ ቤተ ክርስቲያን፣ ኮከበ ከዋክብት ኢላ ትጽውዖ። በዛ ዕለት እዚ ቅዱስ ሃዋርያ ካብ ኣድኡ ማርያም ታውፍልያን ካብ ኣቦኡ ዘብዴዎስን ምውላዱ ቤተ ክርስቲያንና ትምህር። ኣብ ልዕሊ ቅዱስ ዮሃንስ ዝሓደረ ናይ እመቤትና ቅድስቲ ድንግል ማርያምን ናይ ሓደ ወዳ ፍቕርን ኣብ ልዕለና እውን ይሕደር። ናይ ሴት ህያውነት ናይ ህዝቅኤል ድማ በረኸቱ ይሕደረና። አሜን ለይኩን። ኣባ ሙሴ ጳጳስ ከምኡ እውን ኣባ ሙሴ ጳጳስ እስራኤላዊ ክኾኑ ከለዉ ድሕሪ ኣቡነ ሰላማ ቀጺሎም ዝመጹ ናይ ሃገርና ጳጳስ እዮም። ፍጹም ገዳማውን ትሑትን በዓል ነዊሕ ዕድመ ጻድቅ እውን እዮም። ገዳሞም ኣብ ውሽጢ ወሎ እኳ እንተሃለወ ዘካርስ ዝሰኣነ ይመስል። መናንያን ናይ ዕለት እኳ ዝቐምስዎ ስኢኖም ክሽገሩ ከለዉ ምምልካት ብጣዕሚ ዘሕምም። ገዳማትና ንምህናጽ ቅዱሳንና ንምዝካር የብቅዐና። አሜን። በረኸትን ረድኤትን ቅዱሳን ምስኩላትና ይኹን። እግዚአብሔር ኣምላኽና ድማ ብጸሎቶም ይቕረ ይበለልና ይምሓረና። አሜን። መስከረም ዕለት 4 ዝኽበሩ ዓመታዊ ናይ ቅዱሳን በዓላት ቅዱስ ኢያሱ ወልደ ነዌ ነቢይን መስፍንን፣ ቅዱስ ዮሃንስ ወንጌላዊ ልደቱ፣ ቅዱሳን ዘብዴዎስና ማርያም ታውፍልያ ወለዱ፣ ኣባ መቃርስ ሊቀ ጳጳሳት፣ ኣባ ሙሴ ጳጳስ። አሜን። ወርሓዊ በዓላት ድማ ቅዱስ እንድርያስ ሃዋርያ፣ ቅድስቲ ሶፊያ ሰማዕት፣ ቅዱስ ዮሃንስ ዘሃራቅሊ ሰማዕት። አሜን። ሕጂ ኸ ንእግዚአብሔር ፍርሕዎ፣ ብፍጽምናን ብእምነትን ኣገልግልዎ። ነቶም ኣብ ክንየው ርባን ኣብ ግብፅን ኣቦታትኩም ዘገልግልዎም ዝነበሩ ኣማልኽቲ ኣግልስዎም፣ ንእግዚአብሔር ድማ ኣገልግልዎ። ንእግዚአብሔር ምግልጋል ክፉእ ኮይኑ እንተተረኣየኩምሲ ንመን ከም እተገልግሉ ነቶም ኣቦታትኩም ኣብ ክንየው ርባ ዘገልግልዎም ዝነበሩ ኣማልኽቲ ወይ ኣማልኽቲ ናይቶም ንስኻትኩም ኣብ ምድሮም እትነብሩ ዘለኹም ኣሞራውያን ሎሚ ሕረዩ። ኣነን ቤተየን ግና ንእግዚአብሔር ኢና ነገልግል በለ። ኢያሱ ምዕራፍ 24 ፍቕዲ 14። በረኸትን ረድኤትን ናይ ቅዱስ ኢያሱ ናይ ከምኡ ናይ ቅዱስ ዮሃንስ ናይ ኩሎም ናይ ኣቦና መቃርስ ናይ ኣቦና ሙሴ ናይ ኩሎም ዘንበብናዮም ኩሎም ቅዱሳና ምስኩላትና ይወዓል። አሜን። ዝወደቐ ዝነጠበ ቃል ኮነ ዜማ ድማ ብኣፈ ቅዱሳን ትጓር መላእክቲ ተኣረመለይ። ወስብሐት አሜን። አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም ህድግ ለነ አበሳነ ወጌጋየነ ከመ ንሕነኒ ንህድግ ለዘአበሰለነ ኢታብአነ እግዚኦ ውስተ መንሱት አላ አድኅነነ ወባልሐነ እምኩሉ እኩይ እስመ ዚአከ ይእቲ መንግሥት ኃይሉ ስብሐት ለዓለመ ዓለም አሜን። በሰላመ ቅዱስ ገብርኤል መልአክ ኦ እግዝእትየ ማርያም ሰላም ለኪ ድንግል በህሊናኪ ወድንግል በስጋኪ እመ እግዚአብሔር ጸባኦት ሰላም ለኪ ቡሩክቲ አንቲ እምአንስት ወቡሩክ ፍሬ ከርስኪ ተፈሥሒ ፍሥሕት ኦ ማርያም ምልዕተ ጸጋ ምልዕተ ውዳሴ ምልዕተ ሞገስ ምልዕተ ኩሉ ድል እግዚአብሔር ምስሌኪ ሰአልወ ጸሊ ምህረተ በእንቲአነ ምህረተ ኩሉ ዓለም ሀበ ፍቅር ወልድኪ ኢየሱስ ክርስቶስ ከመ ይስረይ ኃጣውኢነ ተማኅፀነ በክዳንኪ አሜን አሜን። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን ለይኩን።